ከመይ ጸኒሕኩም ክቡራትን ክቡራን ሰማዕትና? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ምክትታልኩም ብኽብሪ ንዕድም። መድረኽ ፕሪምየር ሊግ ድሕሪ እታ ናይ መወዳእታ ጸወታ ንሰለስተ ወርሒ የዕሪፉ ድሕሪ ምጽናሕ፣ ከምቶም ናይዚ ዓመት ውድድር ንምዝዛም ናብ ጸወታ ዝተመልሱ መድረኻት ቡንደስሊጋ ጀርመንን መድረኽ ላሊጋ ስጳኛን ሎሚ ረቡዕ ናብ ንቡር ጸወትኡ ክምለስ እዩ። እዚ ጸወትኡ ንክዛዝም 92 ጸወታታት ተሪፍዎ ዝርከብ መድረኽ፣ ዋላ እኳ ኮቪድ-19 ንዕለታዊ ናብራ ናይ ዓዲ እንግሊዝ ይሃስዮ እንተሃለወ፣ ምምላስ ናይዚ መድረኽ ኣብ ዕጹው ስታድየማት ግን ንተዓዘብቲ ናይዚ ውድድር ካብ ዝጸንሕዎ ነውጺ ናይዚ ሕማም ቁሩብ እፎይታ ክፈጥረሎም እዩ። ነፍሲ ወከፍ ጸወታ ናይዚ መድረኽ ብቐጥታዊ ፈነወ ክፍኖ ከሎ፣ ገለገለ ጸወታታት ድማ ብነጻ ናብ ፈነወ ክቐርብ እዩ። ኣብዚ ናይ ሎሚ ምሸት መኽፈቲ ጸወታ እምበኣር ብግጥም ኣስቶን ቪላ ኣንጻር ሸፈርድ ዩናይትድ፣ ከምኡውን ዓቢ ግምት ዝወሃቦ ጸወታ ዓበይቲ ክለባት ማንቸስተር ሲቲ ኣንጻር ኣርሰናል እዩ ክፍልም። ሊቨርፑል ሻምፒዮን ናይዚ ዓመት ውድድር ምዃና ዳርጋ ዝተረፋ የብላን። እንተኾነ ግን ኣብ ናይ ወርሒ ለካቲት ግጥም ኣንጻር ዋትፎርድ 3-0 ብምርትዓ ከም ጸሊም ታሪኹ ኮይንዋ። ምኽንያቱ ነቲ ብኣርሰናል ተታሒዙ ዝጸንሐ ናይ ዘይተሰዓርነት ክብረ ወሰን ክትሰብሮ ዓቢ ግምት ተዋሂብዋ ብምንባሩ። ኣብ ግጥም FA ካፕ ብቸልሲ ካብቲ ውድድር ክትእለ ከላ፣ ኣብ መድረኽ ቻምፒዮንስ ሊግ ድማ ብኣትሌቲኮ ማድሪድ ብዝወረዳ ስዕረት ካብቲ ውድድር ክትእለ ተራእያ። ኣብ ከምዚ ቅልውላው ከላ እዩ እምበኣር ምቁራጽ ጸወታታት ዝመጸ። እዛ ክለብ ብናይ 25 ነጥቢ ፍልልያ ነዚ መድረኽ ትመርሖ ዘላ። ኣብዚ ናይ ሎሚ ጸወታ ሲቲ ኣብ ሜዳኣ ብኣርሰናል ስዕረት ምስ ዘጋጠማ፣ ሊቨርፑል ከኣ ኣብ ዝመጽእ ጸወታኣ ኣብ ግጥም መርሲሳይድ ኣንጻር ኤቨርተን ምስ እትዕወት ዋንነት ናይዚ ዋንጫ ከተረጋግጽ እያ። እዚ ከኣ ፋልማይ ዓወት ዋንጫ ፕሪምየር ሊግ ንሊቨርፑል ድሕሪ 1990 ክኸውን እዩ። ዋላ እኳ ሊቨርፑል ዋንነት ናይዚ ዋንጫ ከተረጋግጽ ተኸኣለት፣ ቀጺሉ ዝመጽእ ካልእ ክብረ ወሰን ኣሎ። ኣብ ታሪኽ ናይዚ መድረኽ ክሳብ ሕጂ ማንቸስተር ሲቲ እያ ዝበዝሐ ነጥቢ ኣብ ሓደ ዓመት ውድድር ከተመዝግብ ክኢላ ዘላ። እዚ ድማ ከም ክብረ ወሰን ኮይኑ ተመዝጊቡ ኣሎ። ሊቨርፑል ድማ ነዚ ክብረ ወሰን ንምስባር ተወሳኺ ናይ 22 ነጥቢ የድልያ ኣሎ። ኣብ ግጥም ኣንጻር ኤቨርተን ተዓዊታ ምስ ትወጽእ ድማ ናብ 19 ክወርድ እዩ። ካብዚ ቀጺሉ ኣዘራራቢ ኣርእስቲ ዝኸውን ድማ እቲ እግሪ እግሪ ሊቨርፑል ትስዕብ ዘላ ሲቲ ካብ ኤውሮጳዊ መድረኻት ንክልተ ዓመት ብምእጋዳ ኣኸቲሉ ንኻልኣይን ሳልሳይን ራብዓይን ኮንካ ኣብ መድረኽ ቻምፒዮንስ ሊግ ናይ ምስታፍ ዝግበር ቅልስ እዩ። ኣብዚ ቅልስ ከኣ ክለባት ሌስተር ሲቲ፣ ቸልሲ፣ ማንቸስተር ዩናይትድ፣ ዎልቭስ፣ ሼፈልድ ዩናይትድ፣ ቶተንሃምን ኣርሰናልን ናይ ምስታፍ ዕድል ኣለወን። ካብዚ ድማ ናብ ግጥም ዩሮፓን ሊግ ዝግበር ውድድር እቲ ካልእ ዝዓበየ ቃልሲ ናይዚ መድረኽ ይገብሮ። ናይ መወዳእታ ግን እቲ ኣብ መወዳእታ ጸወታታት ዝግበር ካብዚ ውድድር ናብ ታሕተዋይ ዲቪዥን ንዘይምምላስ ዝግበር ዝዓበየ ምትህልላኽ ዝረኣዮ ናይተን ኣብ ታሕተዋይ ደረጃ ዝርከባ ክለባት ጸወታ እዩ። ክለባት ኖርዊች ሲቲ፣ ኣስቶን ቪላ፣ ቦርንማውዝ ኣብ መበል 18፣ 19፣ 20 ደረጃ ይርከባ። ይኹን እምበር ክለባት ዋትፎርድ፣ ዌስትሃም ዩናይትድ፣ ብራይተን ኤንድ ሆቭ ኣልቢዮን እውን ኣብዚ ናይ ምምላስ ዞባ ሓደጋ ዘንጸላልወን ዘሎ ክለባት እየን። እዝን ካልእን ተሃረፍቲ ጸወታታት ዝሓዘ መድረኽ ፕሪምየር ሊግ ዝተፈላለዩ መዕለቢ ዘይተረኾም ፍጻሜታት ንምምላስ እምበኣር ድሕሪ ናይ 100 መዓልታት ምቁራጽ ጸወታታት ሎሚ ምሸት መጋረጅኡ ዳግማይ ክቕንጥጥ እዩ። ሎሚ ምሸት እምበኣር ብጸወታ ኣስቶን ቪላ ኣንጻር ሸፈልድ ዩናይትድ ይኽፍልም። እዘን ክለባት ኣብ ዝሓለፈ ሰለስተ ናይ መወዳእታ ርክበን ሸፈልድ ዩናይትድ ኣብ ክልተ ዓወት ከተመዝግብ ከላ ኣብ ሓንቲ ድማ ማዕረ ተፈላለየን። ኣስቶን ቪላ ኣብ ታሪኻ ፋልማይ ጸወታ ኣብ ወርሒ ሰነ ከተካይድ እያ። ብኣንጻሩ ግን ሸፈልድ ዩናይትድ ክልተ ግዜ ኣብ ወርሒ ሰነ ክትጻወት እያ ተራእያ። ኣስቶን ቪላ ኣብ ቅድሚ እዚ ናይ ምቁራጽ ጸወታታት ኣብ ዘካየደቶ ናይ መወዳእታ ጸወታታት ኣብ ኣርባዕተ ስዕረት ከተመዝግብ ከላ፣ ብኣንጻሩ ከኣ ሸፈልድ ዩናይትድ ኣብ ናይ መወዳእታ 13 ጸወታታት ኣብ ኣርባዕተ ዓወት ከተመዝግብ ከላ፣ ኣብ ሸውዓተ ማዕረ ተፈላለያ፣ ክልተ ድማ ብመራሕቲ ናይዚ ሊግ ዘለዋ ክለባት ማንቸስተር ሲቲን ሊቨርፑልን ስዕረት ኣመዝጊባ። ኣከፋፋሊ ኣስቶን ቪላ ጃክ ግሪሊሽ ሸውዓተ ንሸቶ ዝኾና ዕድላት ብምፍጣር ድሕሪ ኣዳማ ትራኦረ ተሰሪዑ ይርከብ። ግጥም ናይዘን ክልተ ክለባት ሸፈልድ ዩናይትድ ኣንጻር ኣስቶን ቪላ እምበኣር ልክዕ ሰዓት 9 እዩ ክካየድ። ኣብ ካልኣይ ጸወታ ናይ ሎሚ ምሸት ከኣ ርክብ ክልተ ዓበይቲ ክለባት ማንቸስተር ሲቲን ኣርሰናልን እዩ። ኣሰልጣኒ ኣርሰናል ሚካኤል ኣርቴታ ምስ ናይ ቅድሚ ሸውዓተ ኣዋርሕ ኣባላ ዝነበረ ክለብ እዩ ክራኸብ። ሲቲ ኣብ ዝሓለፈ ሽዱሽተ ርክብ ናይዘን ክለባት ላዕለዋይ ኢድ ብምሓዝ ኣብ ኩሉ ዓወት ኣመዝጊባ፣ ኣብ ታሪኻ እቲ ዝበለጸ ውጽኢት ኣብ ልዕሊ ኣርሰናል ኮይኑላ ኣሎ። ኣርሰናል ከኣ እዚ ታሪኽ ድሕሪ 1974 ከምኡውን 77 ኣንጻር ኢፕስዊች ታውን ንሸውዓተ ተኸታታሊ ጸወታታት ዝወረዳ ስዕረት፣ እዚ ናይ ሲቲ ካልኣይ ዝኸፍአ ታሪኽ ኮይንዋ ኣሎ። 12 ካብተን ሲቲ ኣብ ልዕሊ ኣርሰናል ዘመዝገበተን 16 ሸቶታት ኣብ ቀዳማይ እብረ ዝተመዝገባ ብምዃነን ፍሉይ ይገብሮ። ኣርሰናል ኣብ ትሕቲ ኣሰልጣኒኣ ሚካኤል ኣርቴታ ካብ ሜዳ ወጺኣ ኣብ ዘካየደተን ሸውዓተ ጸወታታት ስዕረት ዝበሃል ኣየመዝገበትን። ኣብ ሓደ ዓወት ኣብ ሽዱሽተ ከኣ ማዕረ ተፈላለያ። እዚ ድማ ንኣሰልጣኒ ሚካኤል ኣርቴታ ከም ፋልማይ ኣሰልጣኒ ናይዛ ክለብ ዝነውሐ ብዘይተሰዓርነት ዝገስገሶ ታሪኽ ኮይኑ ተመዝጊብሉ ኣሎ። ሲቲ ኣብዚ ዓመት ውድድር ኣብ ሸውዓተ ጸወታታት ናይ ፕሪምየር ሊግ ስዕረት ኣመዝጊባ። እዚ ኸኣ ካብ ናይ ዝሓለፈ ዓመት ብሓደ ዛይዱ ይርከብ። ደረጃ ኣርሰናል ኣብዚ ግዜ እዚ ታሽዓይ ክኸውን ከሎ፣ ሲቲ ድማ ኣብ ካልኣይ ደረጃ ትርከብ። ኣጥቃዓይ ማንቸስተር ሲቲ ሰርጂዮ ኣጉዌሮ ኣብ 12 ጸወታታት ናይ ክለቡ ኣንጻር ኣርሰናል ተሰሊፉ 10 ሸቶታት ኣመዝጊቡ ይርከብ። ኣሰልጣኒ ሲቲ ፐፕ ጓርዲዮላ ድማ ኣብ ሜድኡ ኣብ ዘካየዶም ኩሎም ጸወታታት ኣንጻር ኣርሰናል ክሳብ ሕጂ ዝኾነ ስዕረት ኣየመዝገበን። ኣጥቃዒ ኣርሰናል ጋቦናዊ ፒየር ኤምሪክ ኣቡሜያንግ ድማ ኣብ 75 ጸወታታት ናይ ፕሪምየር ሊግ ተሰሊፉ 49 ሸቶታት ከመዝግብ ከሎ፣ ኣብዚ ናይ ሎሚ ምሸት ጸወታ ሸቶ ምስ ዘመዝግብ ድማ ምስ ኣንዲ ኮል፣ ኣላን ሸረር፣ ሩድ ቫን ኒስተልሮይ፣ ፈርናንዶ ቶረስን መሓመድ ሳላሕን ብምጽንባር ሻዱሻይ ተጻዋታይ ኣብ መድረኽ ፕሪምየር ሊግ ኣብ ውሑድ ጸወታታት ክንድዚ ዝኣክል ሸቶታት ዘመዝገበ ዝብል ክብሪ ክጓናጸፍ እዩ። እዚ ጸወታ እምበኣር ብኣቆጻጽራ ሃገርና ልክዕ ሰዓት 11:15 እዩ ክካየድ። ብሓፈሻ ክለባት ፕሪምየር ሊግ 29 ጸወታታት ኣካይደን ኣለዋ። ሊቨርፑል ድማ ብ82 ነጥቢ ትመርሖ ኣላ ነዚ ሊግ። ካልኣይቲ ማንቸስተር ሲቲ፣ ሳልሰይቲ ሌስተር ሲቲ፣ ራብዐይቲ ቸልሲ፣ ሓምሸይቲ ማንቸስተር ዩናይትድ፣ ሻዱሸይቲ ዎልቭስ፣ ሻውዐይቲ ሸፊልድ ዩናይትድ፣ ሻሙነይቲ ቶተንሃም ሆትስፐር፣ ታሽዐይቲ ኣርሰናል፣ 10ይቲ ባርንለይ፣ መበል 11 ክሪስታል ፓላስ፣ 12 ኤቨርተን፣ 13 ኒውካስትል፣ 14 ሳውዝሃምፕተን፣ 15 ብራይተን፣ 16 ዌስትሃም ዩናይትድ፣ 17 ዋትፎርድ፣ 18 ቦርንማውዝ፣ 19 ኣስቶን ቪላ፣ መበል 20 ተርታ ድማ ኖርዊች ተሰሪዐን ይርከባ። ጂሚ ቫርዲ ብ19 ሸቶታት ብጸብለልታ ሸቶ ዝመርሕ ዘሎ ተጻዋታይ መድረኽ ፕሪምየር ሊግ ክኸውን ከሎ፣ ፒየር ኤምሪክ ኣቡሜያንግ ብ17፣ መሓመድ ሳላሕ ብ16፣ ሰርጂዮ ኣጉዌሮ ብ16፣ ዳኒ ኢንግስ ብ15፣ ማርኮስ ራሽፎርድ ብ14፣ ሳዲዮ ማነ 14 ብምምዝጋብ ካብ ቀዳማይ ክሳብ ሻውዓይ ተርታ ተሰሪዖም ኣለዉ። እምበኣርከስ ክቡራትን ክቡራን ሰማዕትና፣ ዕለታዊ ዜና ስፖርት ኣብዚ ዛዚምና ኣለና። ምሳኹም ዝጸናሕኩ ሄኖክ ዑቕባዝጊ፣ ሰሰናዩ።